ستاديوم مولو صمو بلا تم خالو تودادرت مسمر موداتا كسغرو كلو ديريك جنا مريت تدفي بغنزم بحرقان نبيك نبره سلام دق عبيت همني خاتم لما انت لهم زلمود مدام صبو يسمعنا حيز لكم مصيني اخو تجمير شالو دا حويرم نايصنحو سناي صنحت استحنت ጥያቄ كتياكم او هيوتكم كفصمو يكساقعيو او تولو ነገር ታይ አይነት ሜንታሊቲ ነይኩም ጀሚር خمحداغدي ويس ጀሚርኩም ሽቃ መወዳ حدا لعلامو هلخኛ لخونه ሰብ ከሪኩ በጣም ልገርም ሰብ ማለት እዩ እዚ ሐቀኛ ታሪኽዩ እዚ ቪዲዮ ሪና ይንምጻ ሓቢርና ንከታተል ዓወት ማለትና አኻቱም እንታይ እዩ ሎሚ ክነግረኩም ዝደለኹ ታሪኽ ሓደ ጀግና እዩ ካብ ዝኾነ ይኹን ተዓወትን ላዕሊ ልብ ዓለም ሰዓረ ጀግና ዴሪክ ሬድመንድ ب1992 ዓመተ ምህረት ኣብ ባርሴሎና ውድድር ኦሎምፒክ ንኽካይድ ኣብ ዝለዓለ ንሕንሕ ብርክ በፂሐሎ ኣብ ዓለም ካብ ዝርከቡ ብሉጻት ስፖርተኛታት ናይ ዓመታት ድኻሞምን ሕልሞምን ናብ ሐቀኛ ዓወት ንምቕያር ኣብቲ መድረኽ ተረኺቦም ኣለው ካብቶም ኩሎም ተስፋ ዝተገበረሎም ኣብ ውድድር 400 ሜትሮ ጉያ ብሪታንያዊ ዴሪክ ሬድመንድ ሓደ እዩ ነይሩ ዴሪክ ተራጎያየ ኣይነበረን ቅድሚ ሓደ ዓመት ኣብ 1991 ዓመተ ምህረት ኣብ ዝተኻየደ ናይ ዓለም ሻምፒዮና مسغانتو خوين ورق ميداليا بمعتر عالم زنقطقط بولص سبورتኛ اي نيرو بقعتون فطنتون نعوز زلو وهرف فول اي نيرو حجግነት زعبي حلمو اتين عامታት ዝደኸመሉና የኦሎምፒክ ወርቅ መዳልያ ንምውሳድ ናብ ባርሴሎና ተጓዒዙ ኩሉ ነገር ድሉ እዩ እተናይ ፍርቅ ፍጻሜ ውድድር 400 ሜትሮ ክጅምር ደቂቃታት ጥራይ ተሪፍዎ ስቴዲየም ባርሴሎና በአሽዓት ዝቆፀሩ ተዓዘብቲ መሊኡ ኣሎ ዴሪክ ሬድመንድ ናብቲ መበገስ መስመር ክመጽእ ከሎ ድምጽ እቶም ቲፎዞ ነቲ ስቴዲየም አናወጽኦ ንሱ ኣብ መስመሩ ደው በለ ናይ እምሩኡን አካላቱን ድሉውነት ኣብ ገጹ ይረአ ነይሩ እቲ ናይ መጀመርታ ናይ ተኹስ ድምጽ ተሰምዐ እቲ ውድድር ተጀመረ ዴሪክ ከም ንስሪ ክነፍር ጀመረ እግሩ መሬት ክረግጽ ከሎ ዘለዎ ፍጥነት ፍሉይ ነይሩ 50 ሜትሮ 100 ሜትሮ 150 ሜትሮ ዴሪክ ነቲ ውድድር መርሓሎ ኩሉ ሰብ ዴሪክ ቀዳማይ ኮይኑ ክሐልፍ ምዃኑ ክተኣማመን ጀመረ ግን ከ ህይወት ኣብ ሓንቲ ሰከንድ ክትቀየር ትኽእል እያ بهندبت أم بل 250 متر مس بصحه ديريك فطنته قنسم قصيل اجر حزوم ኣብ ገጹ ሓደገኛ ናይ ቃንዛ ስምዒት ተራእየ ጅማት ድሕረዋይ መሓውሩ ማለትነ ፍጥነት ፍሉይ ረብሓ ዘለዎ ሃምስትሪንግ ተበተኸ እቲ ድምጽ መብታኽ ጅማት ንባዕሉ ስምዑ ይዝመስል ነይሩ ዴሪክ ብርቱዕ ቃንዛና ተሰምዖ ተደፊኡ ወደቀ ሕልም ዓመታት ድኻም ስልጠና ተስፋ ወለድን ሃገርን ሁሉ ኣብቲ ሓንቲ ሰከንድ እቲ ኣፍርስርስ በለ ስቴዲየም ሙሉእ ጽምው በለ تم خالو تودادرت مسمر موداتا كسغرو كلو ديريك جنا مريت تدفي بغنزم بحرقان نبيك نبره اتوم ناي حكمنا سرحتنيات عربيه حيزم كوي جمرو وددر ابقعيو نسو كابتي وددر مصيو كل سب حكمنا ورديت وسيدو كابتي بوتا كوصي يصبي نيرو كن ديريك خلي حسابي نيرو قانزو كصور زي خل كون تنبره بنبعت حصيبو تنسم بحد اغرن حنكسنا بتناي موداتا مسمر كوغاز جمره أنا نزود الدرز كودو على نزبر حساب ترايو أبا أي مرؤ نيرو نفس وكف نعو نايموتن حيوتن قالسي يا نيرها اتزبي أزيو تقرمه بسمعي التسيو كتاقع جمره داريك نحنكسا قعزو قتلم أبزيق زيزيو تخالي زير الساعة تاريخ استفتره أبتناي تعذب تريقاكو في لزنا رابو جيم ريدمند ودو أمريت وديقك الساعة كلوك عزباي كعلن كابتي زنبرو بوتا تسيو نابتي مقوي بوتا تراك أتقوي نايتي ستاديوم حالوان سرحتن يتاتن كعبتو وفتنو كتاعتو أي فكادني يلوم حزوهم جمجن اتساق زلو ودا يو كتحلفون ألوكم بمبال نخلهم سقيرو نافتي مودا دربوتا أتوا جيب نابتن حنكس زقو عزنا ورودو ديريك قربا بدحريت موسيو حاقفو ديريك قانزو سلزي خالة ناب منكوبة أبو ودغم خلتي امتحاقفون كباخ يجمرو أبو نودو ككلا خلو بمدلاي ودا يزقبر كايو يأكل كتاتصلي بالكامبلو ديريك جنب نبعت خوينو عيفالون نزود الدركو دو علن يلملسلو شو عبو جمنة ود زلو وزن عترديو مباريت تجنق حبيرنا جميرنا يينا حبيرنا دماك نودوينا بلو زي موت زي اب تاريخ سبورت عالم فولي اقاطام ايوم حد ابو نودو دقيفو اتود بحد اقرن حنكسه خلتيومنا بخوينا مسمر موداتا كسقوم جمرو اتم خالو تودادرت وددروم زازيمم كعزبوهم كلو اتي اب ستاديوم زنبره دغافي مولو توسي بعدنا قطاقيت دغافي يغلص نبره لغرم فقرن صنعتن بحبار استرئيلو اقاطامي مسمر موداتا حيديت متروታት ጥራዩ ተሪፍዎም ኣብቲ መወዳእታ ሰዓት አቦ ጂም ንወዱ ዴሪክ ባዕሉ ወይኑ ነቲ መስመር ክሰግሩ ሓደጎም ዴሪክ ነቲ መስመር ሰገሮ ውድድሩ ፈጸመ ብወግዓዊ ሰራርሓ ኦሎምፒክ ዴሪክ አቦ ሓገዝ ስለ ዝረኸበ ካብቲ ውድድር ከም ዝተሰረዘ ተነገረ ኣብቲ ናይ መወዳእታ ሰሌዳ ኣይዛ ዘመን ዝብል ጽሑፍ ተቐመጠ
ግን ከዓ ኩሉ ሰብ ዝፈልጦ ሓቂ ነይሩ ዴሪክ ሬድመንት ነቲ ውድድራይ ሰዓሮን ይኸውን ግን ከዓ ካብ ዝኾነ ይኹን ወርቂ መዳልያን ላዕሊ ዝኸበረ ናይ ክብርን ጽንዓትን ታሪኽ ሰሪሑ እዩ እዚ ታሪኽ እዚ ሎሚ ድሕሪ ዓመታት እኳ ክንሪኦ ከለና ልቢ ዝትንክፍ እዩ እዚ ታሪክ እዚ ዘምህረና ዓብይ ነገር እንተሃልዩ ኣብ ህይወትና ንሕልምና ክንጓዓዝ ከለና ምውዳቕ ምቕሳል ቃንዛን ዕንቅፋትን ዘይተርፍ ምዃን እዩ ሕልምታትና ብቕድሜና ክፈርስ ከሎ ተስፋ ክንቆርጽ ንኽእል ኢና ዓወት ግን ኩሉ ነገር ጽቡቕ ክኸውን ከሎ ጥራይ ምግባይ ኣይኮነን ዓወት ማለት ብርቱዕ መከራን ቃንዛን እናሃለወካ እኳ ተስኢኻ ነቲ ዝጀመርካዮ ጉዕዞ ክሳብ መወዳእታ ምብጻሕ እዩ ካብኡ ድማ ነዚ ታሪኽ እዚ ናይ ስድራ ቤት ናይ ወለዲ ፍቕሪ ክሳብ ክንደይ ዓብይ ምዃኑ ዘርኢ እዩ ኣብቲ ኩሉ ሰብ ክርእካ ጥራይ ዝደሊ ግዜ ኣብቲ ዓለም ሙሉእ ገጹ ዘዘረልካ እዋን እቲ ሓቀኛ ኣቦ ካብ መንጎ ኣሽሓት ወፂኡ ኣብ ጎንኻ ደው ይብል ዴሪክ ሬድመንድ መዳልያ ኣይወሰደን ግን ከዓ ንዘለኣለም ዝነብር ኢድኻ ዘይመሃብ ነቨር ጊቭ ኣፕ ዝብል ምልክት ኮይኑ ተሪፉ እዩ ኣብ ህይወትኩም ዝኾነ ይኹን ዕንቅፋት ከጋጥመኩም ከሎ ታሪኽ ዴሪክ ሬድመንድ ክትዝክርዎ ኣለኩም ተስኢኹም ነቲ ዝጀመርኹም ጉዕዞ ፈጽሙ መደብና እዚ ይመስል ነይሩ ንስኻትኩም ኸ ካብዚ ታሪኽ እዚ እንታይ ተማሂርኩም ኣብ ኮመንት ኣካፍሉኒ ስለ ዝሰማዕኹምኒ ይቐኒየለይ እዚ መደብ እዚ እንድሕር ፈቲኹም ኾንኩም ሼር ላይክ ምግባር ካልኦት ሰባት ልክሰምዕዎ ግበሪኹም ለኣይ ሼር ላይክ ምግባር ዓብይ ቁም ነገር ኢላኻትም ቀሊል ነገር ክኾን ክእል ማለት እዩ ልቐጻሊ ብሓድሽ መደብ ደስ በሃሊ በልኾነ መደብ ክሽካዕ ንመጽእ ናቐጻሊ ሰባት ይበለና ሰላም ኮይኑ ይብዛሕ